ኣብ ዝተፈላለየ ከባቢታት ከተማ ኣስመራ ተባላሽዮም ንምንቅስቓስ ተሽከርከርቲ ይኹን ኣጋር ከጸግሙ ዝጸንሑ ጎደናታት፣ ምምሕዳር ዞባ ማእከል ምስ ሃገራውያን ኩባንያታት ብምትሕብባር ንምጽጋኑ ተበግሶ ወሲዱ ክሰርሓሉ ዝጸንሐ ስራሕ እዩ። በዚ መሰረት፣ ኣብ ማእከል ከተማ፣ ከባቢ መርካቶ፣ ኣብ መስመር ቪላጆ ዓዲ ሰጉዶ፣ ከምኡውን ከባቢ ሓይሊ ኣየርን ሰምበልን ዝርከብ መስመራት ክጽገን ጸኒሑ። ኣብ ንኡስ ዞባ ሰምበል ንዝተጸገነ ጽርግያን ድልድልን ብዝምልከት ኣስቴር ገብራይን ዘዳለወቶ ጸብጻብ ፍሮሚ ፍጹም ከተቕርቦ እያ። ጎደናታት ከተማ ኣስመራ ንምጽጋንን ንምሕዳስን ብዝካየድ ዘሎ ስራሕ፣ ኣብ መስመር ደንበ ሰምበል ሰምበል ዝርከብ ንተሽከርከርትን ኣጋርን ኣጸጋሚ ኮይኑ ዝጸንሐ ጽርግያን ድልድልን ብዘመናዊ ኣገባብ ተጸጊኑ ኣገልግሎት ክህብ ጀሚሩ። ደጊም ስክፍታና ተቐንጢጡ እዩ ዝበሉ መራሕ መኪና ኣቶ ሃይለ ገብረእግዚኣብሄርን ነባሪ ዳዕሮ ቃውሎስ ኣቶ ዓብደልቃድር ሓጎስን፣ እቲ መስመር ብምብልሻዉ ኣብ እዋን ክራማት ማይ እናመልአ ኣብ ምንቅስቓሳቶም ጸገም ክፈጥር ምጽንሑ፣ ብሰንኪ እዚ ድማ ኣውቶቡሳትን ሚኒባሳትን ካብ ጽርግያ ወጻኢ ካልእ መገዲ ክኽተላ ይግደዳ ከም ዝነበራ ብምሕባር፣ ድሕሪ ምጽጋኑ ግን ኩሉ ናብ ንቡር ከም እተመልሰ ገሊጾም። ጭቃ ነይሩ፣ ባሊስትራ ንሰብር፣ ገለ ንሰብር፣ ኣብዚ ክንኣቱ ከለናሲ ሕማቕ እዩ ነይሩ። ሕጂ ግን ተሰሪሑልና ጽቡቕ ርኢና ኣለና ንሕና። ብጣዕሚ ኣሸጋርን ኣጸጋምን እዩ ነይሩ። በዚ ማይ ይመጽእ፣ በዚ ውሕጅ ገለ ዘዕቁር እዩ ነይሩ፣ እዚ ጉድጓድ እዩ ነይሩ እዚ። ሕጂ ሲ ኣብዚ መዓት ተሽከርከርትን ኣብዚ ክስታይ ሲ ጸገም እዩ ነይርወን ማለት እዩ። ኩለን ዋላ መካይን ዋላ ሰብ ብሽክለታ ኮኑ። ሕጂስ ከምዚ ክንሪኦ ከለና እዚ ብጣዕሚ፣ ብጣዕሚ ተዓርዩ፣ ተጸቢቑ ማለት እዩ። ጸቢቑ። ንሳቶም ኣስዒቦም፣ ምምሕዳር ዞባ ማእከል ንዝወሰዶ ተበግሶ ድሕሪ ምምስጋን፣ ተጀሚሩ ዘይተወደአ ጽርግያታት ቤት መኻእ፣ ዓዲ ሰጉዶ፣ ገዛ ባንዳን ኣኽርያን ክዛዘም ኣዘኻኺሮም። እቲ ድልድል ቅልጡፍ ፍታሕ ክግበረሉ ዘዘኻኽር ሓበሬታ፣ ኣብ ዝሓለፈ ክራማት ብመራኸቢ ብዙሃን ተቓሊሑ ምንባሩ ዝዘከሩ ኣቶ ስዩም ተኽለሚካኤልን ኣቶ መንግስተኣብ ዑቕባሚካኤልን፣ ዝምልከቶ ኣካል ቅልጡፍ ግብራዊ ምላሽ ምሃቡ ዘለዎም ኣድናቖት ብምግላጽ፣ እቲ ናይ ጽገና ስራሕ ክቕጽል ተላብዮም። እዚ ቦታ ሲ ውሕጅን ገለመለን እዩ ዝሓልፎ ነይሩ። መኻይን ንመኻይን ኣሸጋሪ እዩ ነይሩ። ሕጂ ግን ኩሉ ተኣልዩ ብሓድሽ ኣሰራርሓ፣ ብዘመናዊ ኣሰራርሓ ተሰሪሑ ኣሎ እዚ ጽርግያ። ህዝቢ እውን በዚ ጽርግያ እዚ ዓጊቡ እዩ። መካይን ካብ ጎማ ምብልሻው፣ ካብ ባሊስትራ ምስባር፣ ካብ ብዙሕ ሽግራት፣ ምስዚ ናይ ሕጂ ዘሎ መላወጫ ኣጸጋሚ ሲ ካብኡ ክድሕን እዩ ዝብል ሓሳብ እዩ ዘለና ኣነ። ኣመሓዳሪት ንኡስ ዞባ ሰምበል ወይዘሮ ስቶም ሰይድ ዑመር ድማ፣ ምብልሻው ጽርግያ ኣብ ኣገልግሎት መጓዓዝያ ዝፈጥሮ ጸገም ቀሊል ከም ዘይኮነ ብምግላጽ፣ ምጽጋን ድልድልን ጽርግያን ሰምበል ነዚ ዝቐርፍን ንህይወት ናይቲ ከባቢ ብእወታ ዝጸሉን ከም ዝኾነ ገሊጻ።